ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጽ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይትጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኻንጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሓስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተተዓደለሉ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅአካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ኸይተኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካብኡ ስጋኡ ክብላዕ ፍጽም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከም ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለዓለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣብ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነበና ጴጥሮስ ነዛ ኸውሒ እዚኣ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳሕ ኽዚኣ ንቤተ ክርስቲያነይ ካንጻየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም። መፍትሒ መንግሥተ ሰማያት ንኣኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈትሐኻዮ ድማ ኣብ ሰማይ ተፈትሐ ክኸውን ይበልካዮ ንስኻ ኢኻ። ሰብኡቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርኻውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኳ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሑ ናይ ሰብኡቱና ንስምባረትካ ንስሖም ተቐበል። ናይ ዘለዓለም ሕይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓኒ ባሪኻ ሓጢኣተይ ይስረየለይ። ንኩሎም ሰብኡቱና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንትበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረበለልና እግዚኣብሔር ኣምላኽና። ንስኻ ለዋ ምፍቀር ሰብ ኢኻ እሞ ኦ ጐይታ ተፈትሐና ነፃ ዝወፃናን ግበረና። ንኹሉ ህዝብኻን ፍትሐዮም። ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሐኒ። ኦ ጐይታ ኣኢርፍ ነብሲ ኣቡነ እንጠንዮስ ንብፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካ ቆይሞም ዘለዉ ኩሎም ብእምነት ክርስቶስ ኣጽንዓዮም። ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ነፍሳታ ግብርቲ ከዋይማቲከ ክፍለ ማርያም ተክለ ሃይማኖት ገብረ እግዚአብሔር
ገብረ ዮሐንስ ወልደ ዮሐንስ ገብረ ክርስቶስ ገብረ ማርያም ወለተ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ነፍሶም ምስ አብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ከዓትን ለወጢ ሃይማኖቶምን ምስ አረማውያንን ካብ ምፅንባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን።
بسم آبن والدن منفس قدسن حد أملاخ منفس قدس بأخاف سماء سماوات وريد نزم سوات زرطللان زقدس اللان زعل زياق ليت تفرحيا زا سعد زياق ليت تسمم يا سلام الجابير مسايين كلكم من انتو كلو بسمنان بفرحات قومون صليون كلو زهرا لسك صديق وتوزا يا كبر سنمتا يبل فلاسي زقل አበግ እግዚአብሔር ይፈልጠኒ ኖም ኩሉ ዝገብራ ለጽድቅ ጻድቅ ውእቱ ወዘያክብር ሰንበተ ጎይታን ዝቁርባን ዝናኻን ዘቕረቡን ምንቶም ንዘምፅን ዘክርን ኩሎም ኣብ ሰማያት ዘላ ኣስቦም ሃቦም ብዝበለፀ ድማ በዛዕለ እዚኣ ነባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡን ጉርን ዝኾነ ረዳእ ኩነኒ ትግደፈኒ ኣምላኸይ መድሓኒኒ ካብ መሸለላይ ጥብስ እዚ ንስሬት እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኹም ኣብኣን ቁርባኑን ተቐበል فاصنني ميت على نفسي ومنعني في نوتتك بنتسمى زياهو مني هركم ما كرتر له تموت يفرهود لو كوين سنعت مثليه أتركه وكسامك ما تقصص عني وسرعك ما يدبك المياه بانصارهم لله يساكيوني وأصارك بكبرسية سواء كان يتلو ياروي مرتك تتلوني بكل مالي نسمعي وينا وين زلوت كايو نزاب كرمي خاز قربوا إنكم كبروا حجون باركو منفس قدسون يخون لمن كل سعن نزال عالم عالم بحق سب زغون كخاب كور دمكا نصوتي نصحون طعمون بركتين يخون آمين زحازك زيابير أملاخنا بروخيو آمين ويتانا مدحنا يعني يذكر سوسون بروخيو آمين لنا عمسنا عن منسان زغون براكليتوس منفس قدسون بروخيو آمين العالم عرن زخون نسلنا ملك صديقنا عرن
ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ከምቲ ንሐዋርያ ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣሎና። ሰማያት ትነብር መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ኣብ ምድሪ ነትየዳና ሎሚ ሃበና ንዓን ዝበደልና በደሎም ከም ዝሓደግናሎም በደልና ንሰማይን ካብ ኩሉ ባድልና እምበር ኣብ ፈተና ኣይተትወና ካለኹ ንስኺ ካብ ኣንስቲ ብርክቲ ኢኺ ረከብስኹም ርኡዩ ኦም ንተጸጋ ካዘክረኒ እግዚኣብሔር ንኽነትካ ሃለዋ መስዋዕትኻን ቁርባንካን ብሩ ገጽ ይቀበለልካ ጐይታ ኸተድሕነኒ ስመር ንበል 3 ጊዜ ጌታ ተድሕነኒ ስመር ጌታ ምህረቶ ላዕሌነ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ዘልፈኒ ለመዓለም አሜን። ሃሌሉያ ወለዓለም ዓለም ለጸሎት ተሳሃለነ ለኩል
እግዚአብሔር መሐሪ ሰናይ ነገር ንዝገበረልና ይቕረባሃል እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ንመስግኖ ኣለና ሰዊሮናን ረዲእናን ሓሊውናን ኣቕሪቡናን ተቐቢልናን ተማቕብናን ኣጥዕናን ክሳብ እዛ ሰዓት እዚያውና ጥሕና እዩ ሕጂውን በዛ ቅድስ ስእለ እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ዚኤ ኩሎ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ስለ ዘብፅሓኻና ነመስግነካ እሱ የር ወይሳ ወናሃስ ሰብ ካባርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ ቦታ ዝውን ኣርሕ ዝጥዕምን ዝሓይሽን ኣዘልና ተመንም ንቅርቢትን ኩሉ ሓይሊ ሰላም ክንረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረት ሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን መድሓናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርትካ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክቡእ እናደለዩ ዝህብዎን ዘይምሎም ድልየቶም ኣንበግሰ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በእንተ ለያበው መባ እግዚኦ ተሳለነ ለኩልክም መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕቡእ መንፈስ ቅዱስ እውን ቃል
ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ኣመንቲ ድሕነት ዓለም ነብሩ ዘይብል መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ምውቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን አንጻሃዮ ነዚ ህብስቲ እዚ ንፅዝካ ኸውን ንፅዝካ ኸውን ለውጦ ኣብዚ ፅዋዕ እዚ ተኸደውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኩን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻ ንስኻ ማዕረ መሕወይ ንዝኾነ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣሎና ንዕዳውናውን ስጋኻ ከም ዝገነዙ ከም ኣዳዋ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም እዛ ዝወለድና ሃዋርያ ሰብ ኣብ ልዕሊ ብዛይ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን መቐለን ቅናትን ጽንና ይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ስበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት እፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም እዩ ዝበልካ እዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሪን ኩሉ ማእሰርቲ ዓመፃን ክፈትውን ክዓስሩን ኦ ጎይታ ንስኻ ስልጣን ክነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደልና ኣለና መንቲ ዘንባረትካ ሰብ ኣብ ድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠን ብስኣን ትበደልናካ ናይ ሰብ ድኻም ትፈልጥ ኢኻ እሞ ኦነስ ወልደ ዮሃንስ ገብረ ክርስቶስ ገብረ ማርያም ወለተ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ዓረፍ ንዓና ድማ ፍርሃት ስምካ መልኣና ቅዱሳት እግዚአብሔር ጎይታና በመረታረና ምንቲ ኢሉካ ታወራት ንምና ኣሎና አሜን ተንከራከ ተጋዊ ሮመን በመረታረና እግዚአብሔር ፈጽሞ ክረጋጋሶም ምንቲ ሙሉካ ንምና ኣሎና አሜን ጎይታና በመረታረና እግዚአብሔር ትዕግስትን ቅኑት ትምህርትን ፍጹም ዋጋ ጸማሙ ክከፍሎም ምንቲ ዝተሰዱ ሰባት ንምና ኣሎና አሜን ጎይታና በመረትካ ረበደልና እግዚአብሔር ቅጡፍ ክበሱም ምሕረቱን ጸጋውን ከድከሎም ምንቲ ሕሙማትን ድውያትን ንምና ኣሎና አሜን ጎይታና በመረትካ ረበደልና እግዚአብሔር ንዕረፍቲ ቦታ ክህቦም ምንቲ እቶም ካብ ቅድስቲ ክርስቲያን ዝሞቱ ሰባት ንምና ኣሎና አሜን ጎይታና በመረትካ ረበደልና እግዚአብሔር በደሎም ከሓሰበ ካብ ቁጣውና ምሕረት ተመሊሱ ጎይታና በምሕረትካ ረበደልና እግዚአብሔር ንኣፍላክ ክሳቡ ሰሙን ዓቁምን ክመልእ ምንቲማታ ኣፍላክ ንምና ኣሎና አሜን ጎይታና በምሕረትካ ረበደልና እግዚአብሔር ንምድሪ ዝዝራእን ዘጸርን ክህባ ምንቲ መፍረ ምድርን ነዞም በረከቱን ምን ዘኖና ዓይነ ለቡናና ዓብርሁ መንፈስ ሰላም ፍቅርን ክጸምደና ዝንምናዮ ምንቲ ሰምዓና ናብ እግዚአብሔር አምና ቀሪባን ለምናንና አሜን ጎይታና በምሕረትካ ረበደልና እምባብ መንፈስ ቅዱስ ተንስ ለቢብና በጸጋው ክናቢቡ ስም ከመካ ኣብ መሰረት ነቢያትን ሐዋርያትን ክህነት ጸሎትና ስምን ቁበል ንእግዚአብሔር አምላክና ቀሪብና ለምኖ ሰላም
ለኩልክሙ እስከ መንፈስከ